ጃማ፣ ኣባ ጃማ። ኣብሽር፣ ኣብሽር፣ ኣብሽር ኣባ ጃማ። ጻዕዳ ፈረስ ያንበልባላይ፣ ኣዝዝ ድሌትካ፣ ኣዝዝ፣ ተዛረብ፣ ተናገር። ቀይሕ ደርሆ፣ ተናገሪ፣ ተዛረቢ ኣባ ጃማየ፣ ተዛረቢ፣ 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 ተዛረቢ። ሕራይ እምበኣር ክቡር ጋሻና፣ ዕድሜና ኣኽቢርካ ናብዚ ስቱድዮና ብምምጻእካ ብስመይን ብስም ተኸታተልቲ ናይዚ መደብ እዝን ብስም ስቱድዮን ኣዝየ ኣዝየ የመስግነካ። ሰላም፣ ከመይ ቀኒኹም ክቡራት ተኸታተልቲ መደብና ጠንቆልቲ ኣብ ስቱድዮ? ሎሚ መደብና ፈሊምናዮ ኣለና። ክቡራት ተኸታተልቲ መደብና፣ ሓደ ጋሻ ሒዘልኩም መጽየ ኣለኹ። ስሙን ሞይኡን ክገልጸልና ዕድል ክንህቦ ኢና። የቐንየለይ። ነባ ጃማ ኣኽቢርኩም፣ ነባ ጃማ ኣኽቢርኩም፣ ንመጨ ዘሪጋ፣ ንጻዕዳ ፈረሰይ ኣኽቢርኩም ናብዚ ምምጻእኩም ኣዝየ ብሽም ኣባ ጃማ፣ ብሽም ኣባ ጃማ የመስግነኩም። እምበኣር ሽመይ ከኣ ከምቲ ዝሓተትክኒ በላይ ጊላይ ወልዳይ ሊላይ እየ ዝበሃል። ዝሰርሓሉ ዝነጥፈሉ ዘለኹ ሕጂ ኸኣ ፈላጣይ ማለት እዩ። ሕራይ ክቡራት ተዓዘብትና፣ ኣቶ በላይ ክኢላ ፈላጣይ እዮም። ኣብዚ መደብ እዚ ዝኾነ ርእይቶ ሕቶ እንተ ደኣ ሃልይኩም ደዊልኩም ክትሓትዎ ትኽእሉ ኢኹም። ኣብዚኣ፣ ኣብዚኣ፣ ኣብዚኣ ናይ እዝኒ ጸገም ጌርኪ ከይትኾኒ ብዚኣ፣ ፈላጻይ ዘይኮነ ፈላጣይ እዩ። ደሓር ናይ እዝንኻ ንእዝዝ ኢና። ደሓር ከምዚ ናትካ እዝኒ ጸገም ዘለዎም ከኣ ጉልዒ ሸቢጥና ይሓዊ። ደሓን ጉልዒ ክገብረልካ እየ። እዝንኻ ጉልዒ ክገብረልካ እየ። ሕራይ፣ እወ። ኣባ ጀማ። ኣባ ጃማ፣ ኣዝዝ፣ ኣዝዝ። ሕራይ፣ እወ። እንታይ ማለት እዩ? ፈላጣይ እንታይ ማለት እዩ ኣባ ጀማ? እወ፣ ጽቡቕ፣ ጽቡቕ። ቀሊል ሕቶ መስል፣ ፈላጣይ ማለት ከቢድ ነገር እዩ። ነቲ ሰብ ዘይረኣዮ፣ ነቲ ሰብ ዘይረኣዮ ንዓና ይረኣየና እዩ፣ ይረኣየና እዩ። ኣብሽር ኣባ ጃማ ኣዘዝ፣ ይረኣየኒ ኣሎ። ሕጂ ርኢኻ ኣለኻ፣ ብዙሕ ሕማማት እዩ ዘሎ፣ ብዙሕ ሕማማት እዩ ዘሎ፣ ዘይረአ፣ ኣብ ውሽጦም ኣትዩ ዘሳቕዮም፣ ብሕቖኦም ተጠውዩ ዘሳቕዮም። ነዚ ርኢኻ ኣለኻ፣ ፈሊጥና፣ ምስ ሕቕ ኣቢልና ክንደይ ሕማማትን ክንደይ ሽግራትን ኢና ንፍውስ። ወይ። ክቡራት ተኸታተልቲ መደብና፣ ኣቶ በላይ ጊላይ ክኢላ ጥንቆላን ፈውሲ ሓበሻን እዮም። ሕራይ ኣቶ በላይ፣ ማለት ሕጽር ኣቢልኩም ድሕሪ ባይታኹም እስከ ዕልሉና። ኣነ ካብ ኣቦይን ኣደይን እየ ተወሊደ። ድሕሪ ባይታይ እቲ ቀደም፣ ቀደም፣ ቀደም እኳ ጠንቋላይ እየ ነይረ፣ ጠንቋላይ። እዚ ሕጂ ዝሰርሓሉ ዘለኹ ከዓ ፈላጣይ። ንብድሕሪ ሕጂ ከዓ ፈጣራይ ክኸውን እዩ። ኣብ ጃማ፣ በጃማ፣ ሕራይ ኣቶ በላይ፣ እዚ ሞያ እዚ ካበይ ኢኹም ኣምጺኹሞ? ብትምህርቲ ዲኹም ኣምጺኹሞስ ወይስ ብተመኩሮ ኢኹም? ኣብዚኣ ምህሮ ግደፍ፣ ነውሪ፣ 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 ምህሮ፣ ነውሪ። ተመኩሮ ካብ ስድራ፣ ካብ ተወርሶ እዩ ዝመጽእ። እዚ ኸኣ ርኢኻ ኣለኻ፣ እቶም ለዋሃት ወለዲ ብቕድሚት እንዳፈለጡ ምስ ጸንሑ ናባኻ የውርስዎ። ሕጂ ርኢኻ ኣለኻ፣ ሸውዓተ ወለዶኦም ፈላጣት ተባሂልና እንዲና ንሕመ፣ ወረ ገለ ገለስ 70 ወለዶኦም ፈላጣት እዮም እዮም ዝብሉና። እወ፣ ሕጂ ከምዚ እዩ፣ ሕሰማትን ሽግራትን ናይ ሰብ እንዳውጻና፣ ክንደይ ዝኸፍኡን ዝተወጽዑን እንዳሕወና ኢና መጺና። ርኢኻ እቲ ቀደም ጥንቲ፣ እቲ ቀደም፣ ቀደም ጥንቲ ርኢኻ ኣለኻ፣ ኣደይ ህያብ ከንሻቢት እያ ነይራ፣ ኣደይ። ኣቦይ ከኣ ለዋህ፣ ቦቕቧቕ፣ ሰብ ክጥዕሞ፣ ሰብ ክሕሾ በሃላይ። እወ፣ ርኢኻ ኣለኻ፣ ኣይኮነን ዶ ድሕንክስ ሰብ፣ ዝሕንክስ ፈረስ እኳ ተርእዩ፣ ብማሕጎማን ብመዕጠናን ገይሩ እዩ ዘሕውዮ። ሕራይ ኣቶ በላይ፣ ማለትሲ፣ ገለ ገለ ካብቶም ዝፈወስኩሞም ኣብነታት እስከ ጥቀሱልና። ወይ፣ ክንደይ እሞ ክትብሎ፣ ክንደይ ክትብሎ፣ ካብ ከብዲ ቅርጸት ስጋብ ርእሲ ፍልጸት እየ ድብለካ ዘለኹ። እዚ ኢልካ እውን ክንሓድር ዶ ኮይንና? ክንቅኒ? እምበር ኩሉ ሕማማት ኢና ንፍውስ። ናይ ሰብ፣ ናይ ሰብ ክፍኣትሲ ክንደዩ እኮ ኢኻ ትብለኒ ዘለኻ። ሰብ ክፉእ እዩ። ሰብ ክፉእ እዩ። ክፍውስን ከጸልልን እዩ ድሓድር። ነዚኸ፣ ነዚኸ ንሕና ፈሊጥና፣ ካብ ሱሩ ምሕው ኣቢልና ነውጽኦ። ክንደይ ክትብሎ፣ በዓል ሽኮርያ፣ በዓል ደም ብዝሒ፣ ብማሕጎማን ብኻልእን ዝኸይድ መድሃኒታት ኣብዚ እንታይ እሞ ክትብሎ ኢኻ? ወይ። ደም ብዝሕን ደም ዋሕድን ከኣ ትፍውሱ ኢኹም ማለት እዩ። ሂዳ። ሕራይ ጽቡቕ። ደም ብዝሒ ብኸመይ ትፍውስዎ ኣባ ጃማ? ጽቡቕ። ጽቡቕ ኣባ ጃማ፣ ኣብሽር፣ ኣብሽር። ኣብሽር ኣባ ጃማ፣ ራእየኪ ኣሎ፣ ትሕተቲ ኣለኺ። ትሕተቲ ኣለኺ ኣባ ጃማ። ርኢኻ ኣለኻ፣ ርኢኺ። ደም ብዝሒ ከም ሽሙ እኮ እዩ። ደም ብዝሒ ከም ሽሙ እዩ። ደም ዶ በዝሖ የለን ነቲ ሰብ፣ ደም በዝሖ ዶ የለን ሰብ በዚሕዎ ማለት እንድዩ። ሕጂ ርኢኻ ኣለኻ፣ በዚ ፈርሲ ዳንግኡ፣ በዚ ፈርሲ ዳንግኡ፣ በዚ ፈርሲ ዳንግኡ፣ ላማ ጌርካ በዚ ትጨዶ ኣለኻ፣ ምሽ ካብ ክልተ ፈርሲ ዳንግኡ ሓደ ሳንኬሎ፣ ሳንኬሎን ፈረቓን ደም ዶ ኸደሉ የለን? ሕውይ! ደም እንድዩ ዝኸደሉ ዘሎ፣ በዚሑ እኮ እዩ ጸኒሑ። ደም ብዝሒ ብኸምዚ እዩ ዝፍወስ ማለት እዩ። ሕራይ። ንመጥበኻ ነእትወሉ ኢና። ሕራይ ኣባ ጃማ። ወይ። ደም ዋሕዲ ከ ከመይ ኢኹም ትፍውስዎ? ኣብኡ እኮ እዩ፣ እሱ እኮ እዩ፣ እቲ ሰብ ደይፈልጦ ምዃኑ እኮ እዩ። እዚ እኮ እዩ ፈላጣት ደብለና እኮ፣ ነቲ ሰብ ደይረኣዮ ንዓና ይረኣየና። ደም ዋሕዲ፣ ደም ዋሕዲ፣ ደም ውሒድዎ ኣሎ እዚ ሰብ ማለት እዩ። በጊዕ፣ ናይ በጊዕ ደም ሓሪድካ 3 4 መለሌኽ ብሓፊሱ ተስትዮ ድየ ኣለኻ፣ ዋላ እውን ናይ ጤል ሓደ መለሌኽ እንተወሰኽካሉ ገጥ እዩ ድብል ኣብኣ እዩ ድመጽእ። እወ፣ ኣብዚኣ ግን ሓንቲ ከጠንቅቓ ዝደሊ መጠንቀቕታ ኣላ። ሰብ ዘይመድሃኒቱ ወሲዱ ይመውት ኣሎ። ስጋብ ሞት እውን በጺሑ እዮም። ንእዝዘሎም ኢና። ሕጂ ንኣብነት ከደራይ እንድሕር ኮይኑ እቲ ሰብ፣ ንሕና ጻዕዳ በጊዕ ንእዝዘሉ። ጻዕዳ በጊዕ ተኣዚዝዎ፣ ናይ ጻዕዳ በጊዕ ደም እዩ ዝሰቲ። ሕጂ ጻዕዳ በጊዕ ክንዲ ዝእዝዝሉ፣ ጸሊም በጊዕ እንድሕር ኣዚዞምሉ፣ ቀቲሎምዎ ኣለዉ ማለት እዩ። ሕጂ ተቐዳዲሞም፣ ተቐዳዲሞም ናብ መን ክመጹ ኣለዎም? ናብ ኣባጃማ። ናብ ኣባጃማ መጺኦም ፈውሶም ፈሊጦም ይኸዱ ማለት እዩ። ሕራይ ኣባጃማ፣ ትብሉ ዘለኹም ሲ ብኢደ ዋንንኩም ኣይትውሰዱ ኢኹም። እወ፣ እወ፣ ኣብቲ ሕማሞም ይብጽሕዎም እዮም። ቀይሕ ዝግብኦ ንጸሊም ወስድ፣ ጸሊም ዝግብኦ በጊዕ ድማ ጻዕዳ ወስድ። እዚ ድማ ኣብ ሓደጋ የብጽሕ ኢኹም። የብጽሕ፣ ብጽሕ፣ ብጽሕ። ሕራይ፣ ጽቡቕ መብርሂ ኢኹም ሂብኩምና። ሕራይ፣ እስከ ደዋሊት ኣላትና መስለኒ። ጥርሓ። ጥርሓ፣ ጥርሓ። እወ፣ ንሰምዓኪ ኣለና። ኣባጃማ መዓረይ፣ ሰብኣይ እንዲ ሙሉእ ለይቲ ከተብትብ እናሓደረ መፈውሲ ተኣዘዝካሉ ኢለ። ሕራይ ኣባጃማ። እወ። ሰሚዕካያ ትኾንካ ኣባጃማ መልሲ ሃባ። እወ፣ ጽቡቕ። ንፍዕቲ መህተፍተፊት፣ ንፍዕቲ መህተፍተፊት እያ እዚኣ። እዚ ደዊሉ ዝጸንሐ ንፍዕቲ መህተፍተፊት ኣለካ በሎ። እወ፣ ካብ ፍርቂ ለይቲ እንተኾነ ጽቡቕ። እወ፣ ነዞም ብምህትፍታፍ ትሳቐዩ፣ ነዞም ብምህትፍታፍ ትሓሙ ኸኣ ኣብሽር፣ ኣባጃማ ኣዛዛይ እዩ፣ ኣዛዛይ እዩ። ንኣብነት፣ ርኢኺ ኣለኺ፣ ንኣብነት፣ ካብ ፍርቂ ለይቲ ንንዮ ከምዚ ዓይነት መጉድኢ እውን፣ ከምዚ ዓይነት መጉድኢ እውን ኣብ ትርኣስ ናይቲ ታሽሙ ትገብርሉ ምሕር ሕውይ ካብ ፍርቂ ለይቲ ንንዮ ፍርቂ መጉድኢ እውን ኢለ ኣለኹ። ካብ ሰዓት 1 ከምዚ ዓይነት ባዴላ፣ ከምዚ ዓይነት ባዴላ ኣብ ትርኣስ ናይቲ ሕሙም፣ ናይቲ ድህተፍትፍ ማለት እዩ፣ ትገብረሉ ሕውይ፣ ሕውይ ባዴላ፣ ከምዚ ዓይነት ባዴላ ጌርካ ትሕውዮ ማለት እዩ። ኣባጃማ ኣዛዚ፣ ኣብሽር፣ ኣብሽር። ካብ ሰዓት 2፣ ካብ ሰዓት 3፣ ካብ ሰዓት 2 ደሎ ኸኣ ከምዚ ዓይነት ኣፍራዛ፣ ኣፍራዛ ጌርካ ኸኣ ትሕውዮ ነቲ ድህተፍትፍ ማለት እዩ። ከምኡ እንዳበለ ብሰዓታት እዩ ዝኸይድ። እወ፣ ኣባጃማ ኣዛዚ እዩ። ኣብሽር ኣባጃማ፣ ኣብሽር። ኣብኡ ከለኹ ክሓተካ ኣባጃማ። እወ። ኣለዉ። እወ። ብሰዓታት ዘይኮነስ፣ ካብ ፋዱስ፣ ካብ ሰዓት 1 ዘይኮነሲ፣ እወ። ሙሉእ ለይቲ ዝህተፍትፉ ኣለዉ። እወ፣ እወ። ሰዓታት ዘይብሎም ማለት እዩ። እወ፣ እወ። ነዚኦም ከ እንታይ ክትእዝዘሎም ትኽእሉ? ኣባጃማ፣ ኣባጃማ፣ መሓሪ እንዲ ኣባጃማ። ነዚኦም፣ እዚኦም ከ ኣለዎም ፈውሲ። ሙሉእ ለይቲ እንድዩ፣ ሙሉእ ለይቲ ስለ ዝኾነ ሕጂ ኩሉ እዮም ዝወስድዎ። ኩሉ እዮም ዝወስድዎ። ኩሉ ብሓንሳእ። ኩሉ ብሓንሳእ፣ ኩሉ ብሓንሳእ። ኣብዚ እኮ ኣይኣኽለናን እዩ፣ ኣብዚ እኮ ኣይኣኽለናን እዩ። ግን እዚ ኩሉ ብሓንሳእ ትጠምረሎም ዶ የለኻ? ብሓንሳእ፣ ብሓንሳእ ኣሲርካ ርኢኻ ብትርኣሶም ትገብሮም። እወ፣ እወ፣ ከምኡ ጌርካ ተሕውዮም ማለት እዩ። ሕራይ ኣባጃማ፣ ኣብዚ ኸኣ ሓንቲ ደዋሊት እንታይ ትብል ኣላ? ወደይ ለይቲ ለይቲ ይወድቀኒ፣ ኣብ ጎደና እውን ኣብ መንገዲ ይወድቀኒ ትብለኩም ኣላ እሞ፣ እዚ ኸ እንታይ ምሃብኩማ ነርኩም መብርሂ? ጽቡቕ፣ ጽቡቕ። ይወድቕ ኣሎ። ሕጂ እቲ መበገሲኡ እንታይ ይወድቕ ኣሎ? ይወድቕ ኣሎ ክንብል ከለና እንታይ እዩ ደውድቖ ደሎ? እንታይ እዩ ደውድቖ ደሎ ክትፈልጥ ኣለካ። የውድቖ ጥራሕ ኣይኮነን። ኣነ ሕጂ ይረኣየኒ ኣሎ ኣባጃማ። እዚ ቆልዓ እዚ ደውድቖ ደሎ ዓይኒ ሰብ እዩ። ናብኡ ዓሪፉ ዓይኒ ሰብ፣ ዓይኒ ሰብ ኣሎ፣ ኣፍንጫ ሰብ ኣሎ፣ እግሪ ሰብ ኣሎ፣ ኢድ ሰብ ኣሎ፣ ብዙሕ እዩ ንሕና ንፈልጦ። ከምዚኦም ቅድሚ ሕጂ ኣየጽንዓቶን እምበር፣ እዚ መድሃኒት እዚ ኢና ንህቦም። እዚ መድሃኒት እዚ ይሕጸብዎ። ርኢኻ ኣለኻ፣ ሽዑ ብኡ ገይሩ ይኸደሎም። ዋላ እውን እንታይ ንእዝዘሎም ኢና? ደርሆ ክልተ ሰሙን ሙሉእ ብትሕቲ ዓራት ትጨኑ። ጠልጠል ኣቢልካ ብታሕቲ ኮፍ ተብላ፣ ደሓር ንዕኡ ነቲ ሓሚሙ ደሎ ከምዚኣ ጌርካ ነታ ሙት ደርሆ ድጨነወት ተጭንዎ ዶ የለኻን? ተጭንዎ፣ ህጥሸው፣ ህጥሸው ኢሉ ሽዑ ብኡ ገይሩ እዩ ዝኸደሉ። ሕራይ። ጽቡቕ ኣባ ጃማ፣ እምበር ዳርጋ መደብና ኣኺሉ እዩ ዝመስል ዘሎ። ኣብ መወዳእታ ትብሎ ነገር እንተ ደኣ ሃልዩ ዕድል ክበካ እየ። ብሽም ኣባ ጃማ፣ ብሽም ጻዕዳ ፈረሰይ ይእዝዘኒ ኣሎ። ኣነ ሰብ ናብ ሕክምና ከይከይድ እየ ድመክር። ንሕክምና እንዳኸደ ሰብ ይጠፍእ ኣሎ። ንኣብነት ኣሎ ፈውሲ ኣለና እኮ። ብዙሕ ፈውሲ እኮ እዩ ደሎ። እዚ ርኢኻ ናይቶም ድውድቖም እዩ። እዚ ዝረኣየካ ደሎ። እዚ ንሄለካ ናይ ብዙሕ ነገራት ዝከላኸል ካብ ኣካላቶም ስጋብ ተመን ገባብል ሓራግጽ ደውጽእ እዩ ዝረኣየካ ደሎ። ንሄለካ። ርኢኻ እዚ ኸኣ ብሕዋቶም ዝተቐብረ፣ ብፈታዊኻ ዝተገብረ ነገር እዚ የዛርቦም። የርእየና ኸኣ ርኢኻ ኣለኻ። ከምኡ እንዳበለ እዚ ኩሉ ዝረኣየካ ደሎ መድሃኒታት እዩ። ኣብዚ ሙሉእ ዘይጉድል መድሃኒት ኣሎ። ንሕክምና እንታይ ክገብሩ ይኸዱ ኣለዉ? ንኣብነት ከብዱ ተቐሪጹ ሰብ ክንዲዚኣ ከኒና ተሕውዮ? ኣይትሕውዮን። ኣባ ጃማ ይዛረብ ኣሎ። እሳ እየ ክመኽሮም ድደሊ። ንሕክምና ደጊመ ደጋጊመ ክኸዱ የብሎምን። እስኻትኩም ከኣ በዚ ተተሓሒዝኩሞ ዘለኹም ነቲ ሰብ እንዳጎስጎስኩም ናብዚ ክመጽእ ከም ዘለዎ ግበሩ። የቐንየለይ። ሕራይ ኣባ ጃማ፣ በዚ ዝሃብካና መብርሂ ኣዚና ኣዚና ኢና ነመስግነካ። ንመጻኢ ብኻልእ መደብ ክንዕድመካ ኢና። ክሳብ ሽዑ ግን ሰላም ቅነ። ክቡራት ተዓዘብትና፣ ናይ ሎሚ ጠንቆልቲ ኣብ ስቱድዮ ዝብል መደብና ኣብዚ ወዲእናዮ ኣለና። ኣብ ዝመጽእ ሰሙን የራኽበና። ሰላም ቅነ።